ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ናይ ሎሚ ሒዘልኩም መፅእ ዘለኹ ኣዝዩ ንብዙሓት ሰባት ዘካትዕ ወይ ዘዛርብ ኮይኑ፣ ቅድሚ ሕጂ ኣብዚ ቪድዮ ሰሪዕናሉ ኣይንፈልጥን ኢና። ምስ ገዛን ምስ ኢንቨስቲንግ ኣብ ስቶክን ዝተተሓሓዘ እዩ። ገለ ሰባት ኣለዉ፣ ገዛ ምስ ገዛእካ፣ ሞርጌጅ ምስ ኣተኻ፣ ከምዚ ተወሳኺ ገንዘብ 200 ድዩ 300 ወርሓዊ እንዳኸፈልካስ፣ ኣቐዲምካ ናይ 5 ዓመታት፣ 10፣ 20 ዓመታት ኣቐዲምካ ሞርጌጅ ናትካ፣ ዕዳ ናትካ ማለት እዩ፣ ክትከፍሎ ኣለካ ዝብሉ ኣለዉ። ገሊኦም ከዓ ኖ፣ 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 ዕዳ ገንዘብ እዩ። ንስኻ እቲ ተወሳኺ ገንዘብ ኣብኡ ትኸፍሎ፣ ከይድካ ኣብቲ ኣብ በዓል ተስላ ወይ ኣብ S&P 500 ስቶክ ማርኬት እንተዋፊርካዮ፣ ዝዓበየ ውፅኢት ከምፅኣልካ ስለ ዝኽእል፣ ኣብ ስቶክ ማርኬት ምውፋር ይሓይሽ፣ ነቲ ቀስ እናበልካ ክትከፍሎ ኣለካ ዝብሉ ከዓ ኣለዉ። ዳርጋ 50-50 እዮም ዝምቀሉ ባይዘወይ። ስለዚ ኣብዚ ናይ ሎሚ ሒዘልኩም መፅኦ ዘለኹ እምበኣር መጀመርያ መግለፂ ክህበኩም እየ። ናይ ፕሪንሲፓል እንታይ እዩ፣ ሞርጌጅ እንታይ እዩ፣ ናይ ኣሞርታይዜሽን ዝበሃል ኣሎ እንታይ እዩ፣ ሓፈሻዊ ርድኢት ንክትገብሩ። ብድሕሪኡ ብ3 ሚእታዊት ክትከፍል ከለኻን ናይ ሞርጌጅ ናትካን ብ6 ሚእታዊት ክትከፍል ከለኻን ዘሎ ፍልልይ ክንርኢ ኢና። ብድሕሪኡ ናይ ኢንቨስትመንት ክትገብር ከለኻ ክንደይ ሚእታዊት ኢኻ ትረኽበሉ፣ ኣየናይ ከ ይሓይሽና ብክልቲኡ ወገናት ማለት እዩ። ሞርጌጅካ ትኸፍለሉ ኣቐዲምካ ግዜ ኣሎ፣ ዝበለፀ ውፅኢት ትረኽበሉ ማለት እዩ። ኣብኡ ገዲፍካ ኣብ ስቶክ ማርኬት ትዋፍረሉ ዝበለፀ ውፅኢት ከዓ ኣሎ ማለት እዩ። ስለዚ ክልቲኡ ሰናሪዮስ ወይ ኩነታት ከዓ ክንሪኦ ክንፍትን ኢና። ክሳብ መወዳእታ ምሳይ ፅንሑ። ሶ ብሞርጌጅ ክጅምረልኩም። ሞርጌጅ ማለት ዕዳ ማለት እዩ። ኤኒዌይ ብዙሕ ዘዛርብ የብሉን። ገዛ ክትገዝእ ከለኻ እስቲ ዕዳ በቃ፣ 200,000 ባንክ ኣለቂሖምኻ እንተሃልዮም፣ ናይ 400,000 ገዛ ክትገዝእ ከለኻ 200 ናትካ እዩ፣ እቲ 200 ከዓ ካብ ባንክ ኣለቂሖምኻ ዘለዉ ሞርጌጅ ኢልና ንፅውዖ ኣለና። ኦኬ፣ እዚ ከዓ ኣብ ውሽጢ 15 ክኸውን ይኽእል፣ ዝኽፈል ክኸውን ይኽእል እዩ። ኣብ ውሽጢ 25 ዓመታት ክኸውን ይኽእል እዩ። ኣብ ውሽጢ 30 ዓመታት ክኸውን ይኽእል እዩ። ብዘይገድስ 40፣ 50 ዋላ ኣሎ፣ ክሳብ 100 ዓመታት ኣሎ ኣብ በዓል ጃፓን ማለት እዩ። ስለዚ ሞርጌጅ ማለት እዚ ክኸውን ከሎ ብክልተ ነገራት እዩ ዘጠቓልል። እቲ ሓደ ፕሪንሲፓል፣ እቲ 200,000 ተለቂሕካዮ ዝበልናዮ በዚ ማለት እዩ። 200,000 ናትካ፣ 200,000 ናይቲ ባንክ ተለቂሕካዮ ዘለኻ ፕሪንሲፓል እዩ ዝበሃል፣ ንሱ ክትከፍለሉ ከለኻ። ኦኬ፣ እዚ ከዓ ተለቂሕካዮ ዘለኻ ገንዘብ። እቲ ካልኣይ ከ እንታይ እዩ? ወለድ፣ ብጥርሑ ይኮኑ ዘለቅሑኻ ዘሎ፣ ንዑ ከዓ ክትከፍለሉ ኢኻ። እዚ ከዓ ኢንተረስት ኢልና ንፅውዖ ወይ ከዓ ወለድ ኢልና ንፅውዖ። 5 ፐርሰንት፣ 3 ፐርሰንት፣ 8 ፐርሰንት እንዳበለ ዝቕፅል ብፐርሰንቴጅ ወይ ከዓ ብምኢታዊት ዝግለፅ ማለት እዩ። ስለዚ ሞርጌጅ ይኣኽለና። ካብዚ ናብ ኣሞርታይዜሽን ከእትወኩም ቅልጥፍ ኢለ ማለት እዩ። ኣሞርታይዜሽን ማለት ከዓ ከምዚ መኪና እንተገዚእካ ወይ ገዛ እንተገዚእካስ ከምዚ ወርሓዊ ዶ ክኸፍለካ ትብሎም፣ ሓቀይ ዶ? ስለዚ እዚ ከዓ ፔይመንት ትገብሮ፣ ወርሓዊ ትኸፍሎ ክፍሊት ማለት እዩ። ነቲ ዕዳ ዘለካ ንምውዳእ ዝግበር ወርሓዊ ክፍሊት ማለት እዩ ብሕፅር ዝበለ። እዚ ከዓ ንክልቲኡ ዘጠቓልል እዩ ባይዘወይ፣ ነቲ ፕሪንሲፓልን ነቲ ኢንትረስትን ዘጠቓለለ እዩ ዝኸውን። ስለዚ እቲ ፕሮሰስ፣ እቲ መስርሕ እዩ ከምዚ ዝበሃል። ዝበዝሐ ግዜ ክትከፍል ከለኻ እቲ ዕዳኻ ኣብዚ ናይ ገዛ ማለት እዩ፣ ናይ ሞርጌጅ ክትከፍል ከለኻ ዝበዝሐ ገንዘብ መጀመርያ ናብ መን እዩ ዝኸይድ? ናብቲ ፕሪንሲፓል ኣይኮን፣ ናብቲ ዕዳኻ ዘይኮን፣ ናብ ምንታይ ደኣ? ናብቲ ሚእታዊት ኣለቂሖምኻ ዘለዎ ገንዘብ ናብኡ እዩ ዝኸይድ። ከርእየኩም እየ ኣብነታት ደሕና ንፅር ኣቢለ ማለት እዩ። ምስ ግዜ ግን ንሱ እንዳተወደአ ክውዳእ ከሎ ናብ መን ክኸይድ እዩ? ሽዑ ናብቲ ናትካ ፕሪንሲፓል ሒዝካ ተለቂሕካ ዘለካ ገንዘብ፣ ሽዑ ዝበዝሐ ገንዘብ ናብኡ እንዳኸደ ከይድ እዩ። ኣብ መጀመርያ ግን ዳርጋ 80፣ 90 ሚእታዊት ኢንትረስት እዩ ዝኸይድ ወይ ከዓ ናብ ወለድ ማለት እዩ። ሶ ኣብነት ንወስዳ ናይ ሎማዓንቲ 200,000 ዕዳ ክትገዝእ ከለኻ ናይ 300,000 ገዛ ክትከውን ትኽእል እያ፣ ናይ 10፣ ናይ 1 ሚልዮን ክትከውን ትኽእል እያ። ብዘይገድስ እቶም ባንክ 200,000 ኣለቂሖምኻ ኣለዉ። እታ ቀዳመይቲ ንሪኣ ኣብነት ብ6 ሚእታዊት ከለቅሑኻ ከለዉ ማለት እዩ። ባይዘወይ እዚ ኣብ ኩሉ እዩ ዝሰርሕ፣ ኣብ ገዛ፣ ኣብ መኪና፣ ኣብ ክሬዲት ካርድ ድዩ ገለ ዕዳ ዘለካ፣ ኣብ ኩሉ እዩ ዝሰርሕ። ኦኬ፣ ናይ ገዛ ተኮይኑ ክንሪኦ ኢና ፅቡቅ ጌርና። ኣብ ክሬዲት ካርድ ወይ ከዓ ልዑል ኢንትረስት ትኸፍሎ እንተኮይኑ ግን መጀመርያ ዕዳኹም ምኽፋል ይሓይሽ። ኦኬ፣ ሶ እዚኣ ክትሪእዋ ትኽእሉ ኢኹም። ኣብ bankrate.com ኢልኩም ክትኣትዎ ትኽእሉ ኢኹም። ኣሞርታይዜሽን ካልኩሌተር ኢልኩም ክትኣትዉ ትኽእሉ ኢኹም ኣብኡ ማለት እዩ። ሶ ፅሒፈልኩም ኣለኹ፣ እዚ ናይ 200,000 ዕዳ ኣለካ ኢልናዮ፣ 30 ዓመታት እቲ ሎን ተርም ክትቅይርዎ ትኽእሉ ኢኹም። ኣብዚ ዘለኩም ናይ 30 ኢና ኣብነት ንርኢ። 6 ፐርሰንት ከዓ ኢንትረስት ወይ ከዓ ናይ ወለድ ክኸውን ኣሎ። እዚ ምስ ፀሓፍኩሞ ወርሓዊ ትኸፍለሉ ክፍሊት ከባቢ 1,200 ክኸውን እዩ፣ ናይቲ ሞርጌጅ ኩሉ ጠቕላላ ማለት እዩ። ጠቕላላ እቲ ትኸፍሎ ክፍሊት 431,000 ገለን ይኸውን። ኣብ መወዳእታ ናይቲ 30 ዓመታት ክንደይ ክኸውን እዩ? 400፣ እስኻ 200 ተለቂሕካ ዝነበርካስ፣ 231 ካበይ መፂኡ ክትብሉ ትኽእሉ ኢኹም። እቲ 231 ኢንትረስት እዩ፣ እቲ ባንክ ትኸፍሎም፣ ብነፃ ትኸፍሎም ዘለኻ ማለት እዩ። ናይ ዘለቅሑኻስ ትኸፍሎም ዘለኻ ክፍሊት በዚሑ ኣሎ ካብቲ ኢንትረስት ወይ ከዓ ካብቲ፣ ሶሪ፣ ካብቲ ፕሪንሲፓል ወይ ከዓ ካብቲ ዕዳኻ ማለት እዩ። ኦኬ፣ ሶ ኣብዚ ቻርት ኣለና። ኤኒዌይ ደሓን ኮንፊውዝ ከይገብረኩም ኣብዚ ኣብ ስኬጁል ክኸይድ እየ፣ ሞር ክትንፅረልኩም መታን ማለት እዩ። ሕጂ it's interesting። ኤኒዌይ ብወርሓዊ ገይረልኩም ኣለኹ። ኣብዚ ኖቨምበር ወርሒ 10 ስለ ዘለና 2024፣ ኣብዚ ተሪኢኹሞ እቲ 1,200 ኢልና፣ ሓቂ ዶ? እቲ 1,000 ወለድ ኢኻ ትኸፍሎም ነቶም ባንክ፣ ናይቲ ኣለቂሖምኻ ዘለውስ ወርሓዊ 1,000 1,000 ትኸፍለሎም ኣለኻ ኣብ መጀመርያ ትጅምር ዘሎ ማለት እዩ። እቲ 200 ጥራይ ናብ መን ይኸይድ ኣሎ? ናብ ፕሪንሲፓል ወይ ከዓ ናብቲ 200,000 ዘለካ ዕዳ ከይድ ኣሎ። ዘክርዋ እዚኣ፣ ዝበዛሕኩም ተደናግረኩም እያ እዚኣ። ልቓሕ ምስ ተለቃሕካ ዝበዝሐ ገንዘብ ናብ መን እዩ ዝኸይድ? መጀመርያ ናብቲ ባንክ ወይ ከዓ ናብቲ ኣለቂሕካ ዘሎ እዩ። ትውሕድ ገንዘብ ግን ናብቲ ለቓሕካ ይኸይድ ኣሎ ማለት እዩ። ኢንትረስቲንግ እዚ። ስለዚ 1000 መጀመርያ ወርሒ ናብቲ፣ 200 ከዓ ናብ ፕሪንሲፓል ይኸይድ ኣሎ፣ ናብቲ ዕዳ ማለት እዩ። ኣብ ካልኣይቲ ወርሒ 200 ናብ መን ይኸይድ ኣሎ? ናብቲ ተለቂሕካዮ ዘለኻ 200,000። ትሪእዎ ተሃሊኹም 1200 ከፊልካ ከለኻስ 200 ጥራይ ይቕነሰልካ ኣሎ ካብኡ። ብድሕሪ 1200 ከፊልካ ከለኻ ሪእዎ 400 ጥራይ ይቕነሰልካ ኣሎ። ምክንያቱ እቲ ሽሕ ሽሕ ትኸፍሎ ዘለኻ ናብኡ ዘይኮነ ከይዱ ናብ መን ደኣ? ናብቲ ዕዳኻ ከይዱ ስለ ዘሎ። ዘክርዋ እዚኣ፣ ናብቲ ኢንትረስት ንብሎ ዘለና ማለት እዩ። ኦኬ፣ ስለዚ 2054 ማለት ድሕሪ 30 ዓመታት ጠቕላላ 231,000 ክትከፍል ኢኻ። ወርሓዊ ግን 1200 ኣሎ ማለት እዩ። ካበይ ከም ዘምፃእኩ ክርእየኩም ኢለ ካብዚ ካልኩሌት ገይረ ዘለኹ ኩሉ። ስለዚ ናይ 200,000 ኣብነታት ኣሎ፣ ንፁር ፅሒፈልኩም ስለ ዘለኹ ከየደናግረኩም ኢለ፣ ግን ድሓን ካብኡ ከም ዘምፃእኩ ከርእየኩም ኢለ ናብ ወሲደኩም ፀኒሐ ማለት እዩ። ሶ ሎን ኣማውንት ክንደይ ኢልና? ልቓሕ 200,000፣ ኢንትረስት ትኸፍሎ ዘለኻ 6 ሚእታዊት፣ ተርም ከዓ 30 ዓመታት፣ ን30 ዓመታት ኢኻ ኣቲኻ ዘለኻ ማለት እዩ። ኦኬ፣ ወርሓዊ ትኸፍሎ 1200 ርኢናዮ ፀኒሕና ኢና። ዝበዝሐ እንዳፀጋዕኮ ከይደ 1200። እቲ 1000 ናብ መን እዩ ዝኸይድ? ናብ ወለድ ኢልና፣ ናብቲ 200,000 ተለቂሕካ ዘለኻ ፕሪንሲፓል ኢና ንፅውዖ ዘለና ማለት እዩ። ድሕሪ 30 ዓመታት ከምቲ ዝረኣኹሞ 231,000 ገለን ናብ መን ክኸይድ እዩ? ናብቲ ወለድ። እቲ 200,000 ልቓሕ ኣለኩም ከም ተወሳኺ ዘክርዎ፣ ጠቕላላ 400 ገለን ሽሕ ትኸፍል ኣለኻ፣ 431,000 ትኸፍል ኣለኻ ናይቲ ዕዳ ጥራይ ማለት እዩ። ኦኬ፣ ሶ እዚኣ ናይ 6 ሚእታዊት እያ። ናይ 30 ሚእታዊት ከዓ ከምኣ ገይረ ካልኩሌት ገይረ ኣብዚ ምፅኤልኩም ኣለኹ። 200,000 ብ3 ሚእታዊት ን30 ዓመታት። ኦኬ፣ ንሽዱሽተ ዝነበረት ን30፣ ንሰለስተ ዓቢ ዲፍረንስ፣ ቢግ ዲፍረንስ እዩ ዘለዎ። ኤኒዌይ፣ ዓቢ ፍልልይ ዘለዎ ማለት እዩ ብትግርኛ። ኦኬ፣ ሶ ወርሓዊ 843 ጥራይ ኢኻ ትኸፍል። እቲ 1200 ዝነበረ ናይ 400 ገለ፣ ናይ 350 ገለ ተቐኒሱልኩም ወይ ጎዲሉ ኣሎ። እቲ 500 ናብ ወለድ ክኸይድ ከሎ፣ እቲ 343 ግን ናብ ፕሪንሲፓል፣ ናብቲ ለቓሕ ተዋሂብካዮ ዘለኻ 200,000 ይኸፍለልካ ኣሎ ማለት እዩ። ኦኬ፣ ልክዕ ከምቲ 1000 ዝነበረ ናብቲ ኢንትረስት፣ ኣብዚ ግን ደሓን ኮይኑ ኣሎ። ስለምንታይ? ኦፍ ኮርስ እቲ ኢንትረስት ትሑት ስለ ዝኾነ ኣብዚ ከዓ ትሑት ትኸይድ ኣሎ ናብኡ ማለት እዩ። ቨሪ ሲምፕል። ኦኬ፣ ስለዚ ድሕሪ 30 ዓመታት ከባቢ 103,555 ኢንትረስት ወይ ከዓ ወለድ ትኸፍለሉ እዩ። ኦኬ፣ ሕማቕ ኣይኮነን። 200,000 ኣለቂሖም ከለዉ 50 ሚእታዊት ናቱ ከዓ ዕዳ ትኸፍሎ ኣለኻ 30 ዓመታት፣ ወይ የዋፅኣካ እዩ። ዋላ 700 የዋፅኣካ ክኸውን ይኽእል እዩ። ኣብ ፐርሰናል ላባኻ እዩ ዝምርኮስ፣ ግን ኣብ ኢንቨስት ምግባር ዶ ኣይሓይሽን ዝብል ክንርኢ ኢና ፅንሕ ኢልና ማለት እዩ። ኢንቨስት ክብል ከለኹ ግን መጀመርያ ኢንቨስቲንግ እንታይ እዩ? ወፍሪ ኮይኑ ኣብ ስቶክ ማርኬት ኢና ንዛረብ ዝበዝሐ ግዜ ማለት እዩ። ወፍሪ ኣብ ስቶክ ማርኬት ኣብ በዓል ተስላ፣ ኣፕል፣ ማይክሮሶፍት፣ ጉግል፣ ፌስቡክ ኣብዚ ክንዋፍር ከለና ብሓፈሻ ን500 ዓበይቲ ትካላት ናይ ኣሜሪካ S&P ዝበሃላ ካብ 8 ክሳብ 10 ሚእታዊት ውፅኢት የምፃልና እየን። ሶ እንታይ ማለት እዩ? ኣብ ኢንትረስት ምስ ንኸፍሎም ፅሒና 6 ሚእታዊት 3 ሚእታዊት፣ ንሕና ከዓ ኢንትረስት ንኽፈል ኣለና። ዳርጋ ከም ኢንትረስት ጌርኩም ውሰድዎ። ኢንትረስት ይኮነ ኤግዛክትሊ፣ ግን ላዕልን ታሕትን እንዳበለ ዓመታዊ ግን ብኣቨሬጅ ካብ 8 ክሳብ 12፣ 10 ሚእታዊት እንዳምፀልካ ይኸይድ ማለት እዩ። ኦኬ፣ እዚ ሕጂ ኮምፓውንድ ኢንትረስት ዝበሃል ኣሎ። ልክዕ ከምቲ እንዳዓበየ ክዓቢ ዝፀንሐ እቲ ልቓሕና፣ እዚ ከዓ መኽሰብና ስለ ዝኾነ እንዳዓበየ ይዓቢ ማለት እዩ። ምስ ግዜ ብፍላይ ብጣዕሚ እንዳዓበየ፣ ከምዚ ዘርኢ ምስ ዘራእካዮ ምሽ ቀልጢፉ ይበቁል፣ ብዙሕ ይኾነልካ፣ ከምኡ ዝዓይነቱ ማለት እዩ። ስለዚ ኣብነት ክበኩም እየ ብዝደሓን 200 ወርሓዊ እቲያ ኣብዚ ስቶክ ማርኬት እንዳዋፈርካያ 10 ሚእታዊት ውፅኢት ከተምፃልካ ከላ ብጣዕሚ ብዙሕ እዩ። ክንሪኦ ኢና፣ ኣብዚ ን30 ዓመታት ክንሪኦ ኢና ንኣቨሬጅ ማለት እዩ። ምክንያቱ ናይ 30 ዓመት ልቓሕ ንወስድ ስለ ዘለና እቲ 200 ኤክስትራ ክንከፍሎ ወይ ከዓ ተወሳኺ ክንከፍሎ ሓሲብና ዘለናስ ኣብዚ ንዋፍሮ። ድሕሪ 30 ዓመታት 10 ሚእታዊት ንዓመት እንዳምፀት ከላ 200 ጥራይ እንዳዋፈርካ ወርሓዊ ክንደይ ኮነልካ እዩ ጠቕላላ? ከባቢ 450,000 ልዕሊ እዩ ከማን። ከባቢ 150,000 ዶላር ዲ ፓውንድ ዩሮ ብዘየገድስ ኮይንልካ ኣሎ ድሕሪ 30 ዓመታት ማለት እዩ። ወርሓዊ 200 ብምውፋር ጥራይ። ኦኬ፣ ኣብዚ ክንርድኦ ዘለና ብኸመይ እዩ እቲ ኮምፓውንድ ኢንትረስት ዝበሃል ማለት በቃ ብሓፈሻስ ዝወለደልካስ ተመሊሱ ይወልድ ኣሎ፣ በቃ ይዋለድ ኣሎ፣ ይበዝሕ ኣሎ፣ እቲ ገንዘብ ከዓ ከይተረዳእካ ላዕሊ እዩ ዝበፅሕ ወይ ከዓ ኣክሰለሬት ይገብር ማለት እዩ። ብኸምኡ ከረዳእኩም ዝቐልል መስለኒ። ስለዚ እሞ 450 ክኸውን ዝኽእል ተኮይኑ ደኣ እንተገደሰካ ኣብቲ ዕዳኻ ዘኽፍል ኣለካ ወይ ከዓ ተወሳኺ ዘኽፍል ኣለካ፣ እሱ ኢልካ ዘይትፅበዮ ክትብሉ ትኽእሉ ኢኹም። ሕጂ ክነወዳድረን ኢና። ኣቐዲምካ ክትከፍል ከለኻን ኢንቨስት ክትገብር ከለኻን እተን ተወሰኽቲ ገንዘብ ክንሪኤ ኢና ማለት እዩ። ስለዚ ክንደይ ኢና ንርኢ ዘለና? ኣብነት 200፣ 200 ወርሓዊ ነቲ ዕዳኻ እንዳኸፈልካ ዶ ኣብ 21 22 ዓመታት ክትውድኦ ይሓይሽ፣ 30 ኣብ ክንዲ ምፅባይ፣ ወላስ ናይ 30 ሒዝካ ኣብ S&P 500 ምውፋር ይሓይሽ ኢና ክንርኢ ሕጂ ማለት እዩ። ኦኬ፣ ኣብዚ ክዝክርዎ ዘለኩም ብዛዕባ ስቶክ ማርኬት ዝርድኦ ሰብ ጥራይ እዩ ከምዚ ክገብር ዝኽእል። እንተዘይኮይኑ ግን ትምህርቲ ኢኹም ትወስዱ ዘለኩም። ትምህርቲ ከዓ ኣብዚ ንህብ ኢና፣ ናይ 10 ቅርሺ ድዩ ዋላ 9 ቅርሺ ወርሓዊ እንዳኸፈልኩም ፅቡቕ ርድኢት ክትገብሩ ትኽእሉ ኢኹም ብዛዕባ ስቶክ ማርኬት ዘይትፈልጡ እንተሃሊኹም ማለት እዩ። ኣብቲ ናይ ኮመንት ሴክሽን ዲስክሪፕሽን ክገድፈልኩም እየ ጆይን ንምግባር። ስለዚ 3 ሚእታዊት ክጅምረልኩም እየ። 3 ሚእታዊት ሞርጌጅ እንተሃሊካ 200 ኢና ኤክስትራ ኢልና ዘለና። ክንደይ ኢልና ፀኒሕና? 843 ወርሓዊ ኢልና ፀኒሕና፣ 3 ሚእታዊት ን30 ዓመት። ወርሓዊ ግን 200 እንዳወሰኽና 1043 ክኸውን እዩ። ወርሓዊ ጠቕላላ ዋላ 200 እንዳወሰኽና ብላዕልስ 1043 ኮይኑልና ኣሎ። እዚ 30 ዝነበረ ናትና ሞርጌጅ ወርሓዊ 200 200 ስለ ዝወሰኽና ናብ 21 ዓመታት ጎዲልልና ኣሎ። ከባቢ ኤግዛክትሊ ኮንኩን ቁፅሪ ኣዋርሕ ኣጉዲሉ ኣለኹ። 21 ኣዋርሕን ገለን እዩ ዝኸውን ዘሎ። ስለዚ 21 ዓመታት ናብ 21 ዓመታትን ገለን ኣዋርሕን እዩ ዝኸውን ዘሎ ማለት እዩ። ስለዚ እቲ ናትካ ተርም 30 ዓመት ዘይኮነ ዝወስደልካ ናብ 21 ጎዲሉ ኣሎ። ኣስተውዕሉ፣ እዚ እቲ ትኸፍሎ ዘለኻ ኢንትረስት ከዓ 72,600። ክንደይ ፀኒሕና? 103 ዲ ገለን ፀኒሕና ንኸፍሎ ዝነበርና ኦቨር ፔይመንት ዘይንገብር ነርና ወይ ከዓ ተወሰኽቲ ዘይንኸፍል ማለት እዩ። ሕጂ ግን 72,000 ገለን ኮይኑ ኣሎ። ኢንትረስት ሴቭ ትገብሮ ዘለኻ 103 ዝነበረ 72 ከዓ ኦቨር ፔይ ብምግባር እንታይ ጌርካ ኣለኻ? ከፊልካ ኣለኻ ጠቕላላ። ስለዚ ከባቢ 30,000፣ 31 ንበሎ ቁፅሪ ክጥዕመልና፣ ከባቢ 31,000 ዝኸውን ገንዘብ እንታይ ጌርካ ኣለኻ? ዓቂብካ ኣለኻ። ካብቲ ወለድስ ዓቂብካ ኣለኻ 30,000። ተወሳኺ 200 200 200 ወርሓዊ ብምግባር ጥራይ ክሳብ 30,000 ዝኸውን ገንዘብ ከተድሕን ክኢልካ ኣለኻ ማለት እዩ። ኦኬ፣ ከይተሓወሰኩም። እቲ ቶታል ኮስት ኦፍ ሞርጌጅ ናይቲ ተለቂሕካዮ ዘለኻ ናይ ፕሪንሲፓል ምስቲ ኢንትረስት ምስቲ ወለድ ተደሚሩ ጠቕላላ ትኸፍለሉ ገንዘብ ከዓ ክንደይ ክኸውን እዩ? 272 ክኸውን ይኽእል እዩ ድሕሪ 21 ዓመታት ማለት እዩ። ምክንያቱ እቲ 200,000 ፕሪንሲፓል ዝበልናዮ ልቓሕ ኣለና ኦረዲ ክጎድል ኣይክእልን እዩ ንሱ። ተወሳኺ ግን እቲ ኢንትረስት ወለድ ንኸፍሎ ዘለና ከባቢ 72 ስለ ዝኾነ 272 ገለን ይኾነልና ኣሎ ማለት እዩ። ኦኬ፣ ራይት። ሕጂ ምስ መን ከነወዳድራ ኢልና? ምስ ስቶክ ማርኬት። እተን 200 10 ሚእታዊት ኣብ S&P 500 ክህበኒ እንተኮይኑ ዘየዋፍረን ከነወዳድረን ኢና። እቲ ወፍሪ 450,000 ኮይኑልና ኢልና ብ10 ሚእታዊት። ኦኬ፣ ኣብቲ ክንደይ ሴቭ ጌርና ወይ ዓቂብና ነርና? 31,000። ሓቂ ዶ? 31,000 ሴቭ ጌርና ነርና። ስለዚ ምስ መን ከነወዳድሮ ዘለና? ምስቲ 31,000 ሴቭ ክንገብሮ ከለና ማለት እዩ። እቲ ውፅኢት እንታይ ክኸውን እዩ? ርእይዎ፣ ኢስ ኣንብሊቫብል። እንታይ ገደሰካ? 30,000 ከተድሕን ክትብል ሲ ኦቨርፔይ ካብ ትገብሮ ኣብ S&P 500 ብምውፋር ከባቢ 450,000 ኩሉ ከማን ዳርጋ ኣፅሪልካ ኣሎ። ኩሉ እቲ ዕዳኻ ከማን ኣኽፊልዎ ኣሎ ማለት እዩ። ክትወስድዋ ዘለኩም ግን 3 ሚእታዊት ኢንትረስት ጥራይ ኢና ንርኢ ዘለና። ናይ ዓብዪ እኮ ናይ 7 ናይ 8 ኣይረኣናን። ትሑት እንተኮይኑ እንታይ ዋፃእካ በፂሕና ኣለና ማለት እዩ? ናትና ውፅኢት ኢንቨስቲን ይበልፅ ብ10 ዕፅፊ ማለት እዩ። ትሑት ወለድ ትኸፍለሉ እንተሃሊኻ እቲ ሞርጌጅ ናትካ ንፅርቲ ተኾነ ሆፕፉሊ። ካልኣይ ሲናሪዮ ክንርኢ ኢና፣ ካልኣይ ኩነታት ማለት እዩ። ካልኣይ ኩነታት ስቶክ ማርኬት ኢለኩም ፀኒሐ። ኦኬ፣ S&P ከምኡ ኖ፣ ውልቃዊ ክመርፅ እየ ወይ ገለ ወይ ገለ ኢልካ ዓመታዊ ብኣቨሬጅ 8 ሚእታዊት ኢኻ ተምፅኣሉ ንበል ንስኻ ማለት እዩ። 8 ሚእታዊት ብኣቨሬጅ። እቲ ሞርጌጅ ኣቲኻዮ ዘለኻ ኸ 7 ሚእታዊት ኢኻ ትኸፍለሉ ዘለኻ። ኦኬ፣ 7 ሚእታዊት የኽፍሉካ ኣለዉ እቶም ባንክ ኣለቂሖምካ ዘለዉ ማለት እዩ። ዲቴይል ክበኩም ኣብዚ ልቓሕ 200,000 ኢኻ ተለቂሕካ ዘክርዎ። እዚ 7 ሚእታዊት የኽፍሉካ ኣለዉ ን30 ዓመታት ከዓ ተለቂሕካ ኣለኻ ማለት እዩ። ከዘኻኽረኩም ኢለ እየ። ወርሓዊ ክፍሊት ትኸፍሎ ዘለኻ ልክዕ ብኸምኡ እየ ካልኩሌት ገይረ 1,330 ወርሓዊ ክትከፍል ኢኻ ናይዚኣ ብ7 ሚእታዊት እንተኮይኑ። ኦኬ፣ ጠቕላላ ኢንትረስት ማለት እዩ እዚ። ኦኬ፣ ኢንትረስት ወለድ ጥራይ ከባቢ 280,000 ትኸፍል ኣለኻ ማለት እዩ። 280,000 እንታይ እዩ? ኢንትረስት እዩ። ተወሳኺ 200 ከዓ ዕዳ ኣለካ፣ 479,000 ማለት ዳርጋ 500,000 በልዎ፣ ዳርጋ 500። ስለዚ 7 ሚእታዊት እንተኮይኑ ብጣዕሚ ብዙሕ ኢንትረስት ኢኻ ትኸፍለሉ ዘለኻ። ኣዝዩ ኣዝዩ ብዙሕ እዩ ማለት እዩ ብኢንትረስት ትኸፍሎ ዘለኻ። 200 ኤክስትራ ወይ ከዓ ተወሳኺ እንተኸፈልካ ኣለኸ ክንደይ ገንዘብ ከተድሕን ትኽእል? ኣዝዩ ፅቡቅ እዩ። ኤኒወይ ዋላ ስቶክ ማርኬት ዘይፈልጥ ኮይኑ ከምኡ ብምግባር ክትቅንሶ ይሕግዘካ ኣሎ ብ10 ዕፅፊ ማለት እዩ። ሶ ተወሳኺ ገንዘብ 200 ወርሓዊ ብምውሳኽ ናብቲ ሞርጌጅ ናብቲ ዕዳ ናትካ ማለት እዩ ብምኽፋል ነቶም ባንክ ኣዚዝካ ደዊልካ 200 ተወሳኺ ክኸፍል ደልየ ኣለኹ እሞ እዘን ገንዘብ እዚአን ናብ ፕሪንሲፓል ግበሩለይ ትብሎም። ኦኬ፣ ደዊልካ ናብቲ ኢንትረስት ዘይኮነ ናብቲ ፕሪንሲፓል ቀልጢፈ ከፃፍፎ ደልየ ስለ ዘለኹ ተወሳኺ 200 200 ወርሓዊ ናብ ፕሪንሲፓል ግበሩለይ ኢልካ ትእዝዞም። ኦኬ ተኢሎምኻ ከምኡ ትገብር ማለት እዩ። ስለዚ ድሕሪ 21 ዓመታት ኢኻ ትኸፍሎ 200 ተወሳኺ ገንዘብ ብምኽፋል። ኦኬ፣ 30 ዝነበረ ናብ 21 ይጎድል ኣሎ። ከምዚኣ ብምግባር ከባቢ 101,000፣ 100,000 ንበሎ፣ ብኢንተረስት ጥራይ ከተድሕን ክኢልካ ኣለኻ። ኣብቲ ሓደ 30 ጸኒሑ ሓቂ ዶ? ኣብ 3%። ኣብዚ ግን 7% ስለ ዝኾነ ብዙሕ ስለ ዝነበረ ክንደይ ኣድሒንካ? 101,000 ከተድሕን ክኢልካ ኣለኻ ካብ ኢንተረስት፣ ካብቲ ወለድ ማለት እዩ። ራይት። ስለዚ ቶታል ኮስት ወይ ከዓ ጠቕላላ ናይቲ ዕዳኻ ከምዚኣ ብምግባር 378,000 እንታይ ጌርካ ኣለኻ? ትኸፍል ኣለኻ ማለት እዩ። ናይታ ልቓሕካ 200,000 ነይርካ፣ ተወሳኺ 178 ናይቲ ኢንተረስት ኣለካ፣ 178 ናይቲ ወለድ ኣለካ። ጠቕላላ 378,000 ክትከፍል ኢኻ ናይቲ ዕዳኻ ዘለካ ክፍሊት ማለት እዩ። ራይት። እቲ 200 ኣብዚኣ ብምግባር 8% እንዳምጻእኩ ኣብ ስቶክ ማርኬት ዘየዋፍሮ፣ ንኣብነት ኣብ ናይ ጀርመኒ ዳክስ ዝበሃል ኣሎ ስቶክ ማርኬት ዘየዋፍሮ እንተኢልካ፣ 8% ን200 ውፅኢቱ ክንደይ ይመፅእ? 300,000 ከባቢ፣ ኣብቲ ከባቢ 299፣ 301,000 ማለት እዩ። ኣፀጊዐ ዘለኹ ከባቢ 300,000 ይመፃልካ ኣሎ። ካልኩሌት ገይረ ስለ ዝነበርኩ ንዓኹም ምርኣይ ብዙሕ ዘገድስ ኣይኮነን ነዚ። ስለ 300,000 መፂልካ ኣሎ። ኦኬ፣ ሶ እንተኾነ ግን ሚንዋይል ደ ቶታል ኢንትረስት ከፊልካያ ዝነበርካ ኣብቲ ናይ ሞርጌጅ ን30 ዓመታት ስለ ዝኾነ ክንደይ ርኢና ፀኒሕና? 279,000 ኢኻ ከፊልካ ነርካ። ድገምዋ ኢኹም ድሓን ምልስ ኢልኩም ወላ ርእይዋ ኣብዚኣ ከይተተሓወሰኩም። 279,000 ኢንትረስት ኣለካ ኢለ ፀኒሐ። ቅድሚ እዚኣ 200,000 ዕዳ ኣለካ ኢለ ፀኒሐ። ስለዚ 279,000 ትኸፍል ኣለኻ ማለት እዩ። ኦኬ፣ ከነዋድሮ ኢና ድሓን፣ ኣነፅር ከነብሎ ከነወዳድሮ ኢና። ሶ ሞርጌጅካ ኣቐዲምካ 200 200 እንዳኸፈልካ ከተፃፍፎ እንተኮይንካ ክንደይ ከተድሕን ኢኻ ኢልናዮ? ወይ ሴቭ ክትገብር ኢኻ? 101,000። 9 ዓመታት ከዓ ኣቐዲምካ ትኸፍሉ ኣለኻ። ኦኬ፣ 200,000፣ 200 ወርሓዊ እንዳኸፈልካ ኦቨርፔይ እንዳገበርካ ማለት ነቲ ሞርጌጅካ። ስለዚ ቶታል ኮስት ኦፍ ደ ሞርጌጅ ከባቢ 378 ኮይኑ ኣሎ፣ ጠቕላላ ኮስት ናቱ ዋግኡ ማለት እዩ። እንተ ተዋፍሮ ነርካ ን30 ዓመታት 300,000 መኽሰብ ንረኸብካ፣ ተደማሚሩ 300,000 ምኾነ ነይሩ። ኦኬ፣ እንተኾነ ግን 279,000 ናይ ኢንተረስት ከዓ ኣለካ። ኦኬ፣ ክትከፍሎ ኢኻ ማለት እዩ። ዋላ ደኣ እዚ 300,000 ይምፃልካ እምበር ን30 ዓመታት ስለ ትፅበዮ እቲ 279,000 ኢንተረስት ክትወልዶ ኢኻ፣ ዝወልድ ዘሎ ክትከፍሎ ኢኻ ማለት እዩ። ሕጂ 300,000 ወሊዳትልካ፣ 300,000 ኮይና ኣላ። ኣብቲ ተተዋፍራ ነርካ ግን ክንደይ መድሓነትካ ነይራ? ክንደይ ክትከፍል ኢኻ ስቲል? 279። ክንደይ ኢኻ ትኸፍል ዘለኻ ጠቕላላ ወይ ክንደይ እያ ተኽፍለካ ዘላ? ኣብ ከምዚ ናይ ሞርጌጅ ኦቨርፔይ ዘይገበርካ ኣብቲ ኢንቨስት ብምግባር 21,000 ከፊልካ ኣለኻ፣ ግን ፅቡቕ ኣይኮነን። እንታይ መረፃኒ ሕጂ? ወላ ደኣ ብቁፅሪ ከምኡ ይበለና እምበር ከምቲ ዓይነት ቅሳነት ክህበካ ኣይክእልኒ። ስለዚ ከባቢ 7%፣ 8% እንተኮይኑ እንታይ ይሓይሽ? ኣብዚ ኦቨርፔይ ምግባር ወይ ከዓ ኤክስትራ ፔይመንት ምኽፋል ይሓይሽ ናብቲ ሞርጌጅካ ኢና ወዲቕና ዘለና ማለት እዩ። እቲ ፍልልዩስ ውሑድ እዩ፣ ብዙሕ ኣይኮነን። ውሑድ ስለ ዝኾነ ከዓ ኦፍኮርስ ኣብቲ ናይ ገዛኻ ከተዋፍር ኣዝዩ ሓጋዚ ይኸውን። ሶ ኮንክሉዥን፣ which is right for you? ንዓኹም ኣየናይ ይቁኑዕ? ካብ ሰብ ናብ ሰብ ይፈላለ ኢልና። ፐርሰናል ፋይናንስ ፐርሰናል እዩ፣ ውልቃዊ እዩ። ንዓይ ዘገድሰኒ ንዓኹም ዘገድሰኩም በበይኑ ክኸውን ይኽእል እዩ። ኩሉ ግዜ ንኹልና ከራኽበና ዝኽእል ግን ልዕሊ 6% እንተኮይኑ እቲ ናይ ገዛና ምኽፋል ይበልፅ። ልዕሊ 6% ኢንትረስት ወይ ወለድ ንኸፍለሉ እንተሃሊና እንታይ ይኸውን ኣሎ? ኦቨርፔይ ክትገብር ወይ ከዓ ነቲ ሞርጌጅካ ክተፃፍፎ ተወሳኺ 200 200 እናወሳሰኽካ ምኽፋል ይሓይሽ። ትሑት እንተኮይኑ ኸ? ንኣብነት ናይ 3% ርኢና፣ ትሕቲ 400 እንተኮይኑ ኣነ ንባዕለይ ናተይ ሓሳባት ማለት እዩ እዚ ምውፋር ይሓይሽ። ካብ ኦቨርፔይ እንዳገብ 200 ድዩ ሓሙሽተ ናይ ኩሉ ቁፅሪ ባይዘወይ ዋላ 1,000 ትኾን ኦቨርፔይ ዋላ 10,000 ይኹን ኩሉ ተመሳሳሊ ዝኸውን ዘሎ። ስለዚ ካብ 2 ክሳብ 4% እቶም ባንክ የኽፍሉካ እንተሃልዮም ኢንትረስት እንታይ ይበልፅ? ኣብ ስቶክ ማርኬት ኣብ S&P 500 ድዩ ኣብ ናስዳክ 100 ድዩ ብሓፈሻ ኣብ ስቶክ ማርኬት እንተዋፊርካዮ ዝበለፀ ውፅኢት ከምፃልካ ይኽእል እዩ። ከም ዝበልኩኹም ግን ፐርሰናል ፋይናንስ ናትካ ውልቃዊ ዕላማኻ እዩ ዝውስኖ። ናይ ስቱደንት ሎን ከምኡ እዩ ዝሰርሕ፣ ናይ መካይን ከምኡ እዩ ዝሰርሕ፣ ናይ ገዛ ከምኡ እዩ ዝሰርሕ፣ ናይ ኩሉ ከምኡ እዩ ዝሰርሕ። ግን ናይ ሪስክ ዘለካ ተፃዋርነት፣ ናይ ስቶክ ማርኬት ኣፍልጦ ኣለካ ድዩ የብልካን፣ እዚ ኩሉ ግን ኣብኡ ይምርኮስ እዩ። ሙሉእ ርድኢት ምስ ዝህልወካ፣ ናይ ገዛ ርድኢት ኣለካ፣ ናይ ስቶክ ማርኬት ርድኢት ኣለካ፣ ናይ ክሪፕቶ ካረንሲ ርድኢት ተሃሊካ ግን ኦፍኮርስ ልዑል እንተኮይኑ ኢንትረስት ሬት ንዕኡ ቀዲምካ ተፃፍፎ። ንኣብነት ናይ ክሬዲት ካርድ ዕዳ እንተሃሊካ ቀዲምካ ተፃፍፎ ሽዑ ናብ ወፍሪ ትጅምር ማለት እዩ። እንተዘይኮይኑ ግን እቲ ዘምፅኦ ዘሎ 10% የምፃልካ እንተሃልዩ በቲ ግን 8% ትኸፍል እንተሃሊካ እቲ ሪስክ ከማን ምስኡ ዝኸይድ ኣይኮነን ማለት እዩ። 2% እንተኮይኑ ግን ዋላ ኣብ ሲዲ ከይድካ ሪስክ ዘይብሉ ቦንድ ንኣሜሪካ ኣለቂሕካ ከማን ካብ 4 ክሳብ 5% ከለቅሑካ ክእሉ እዮም። ስለዚ ኣገዳሲ ኣይኮነን። ኣብቲ 2% እንተኮይኑ never ever I wouldn't pay it ወይ ከዓ ኣነ ብፍፅም ኣይምኸፈልክዎን ነይረ እቲ ሞርጌጅ ናተይ ማለት እዩ። ስለዚ እዚ ናተይ ሓሳባት እዩ። I hope ፅቡቅ ዝኾነ ኢንፎርሜሽን ወይ ሓበሬታ ወሲድኩም ክትኮን ተስፋ ገብር። ኣገዳሲት ኮይና ትረክብኩም ኣብዚ ካልኣትኩም by the way ብዛዕባ ካሽ ምግዛእ ዶ ወላስ ብሞርጌጅ ምግዛእ ይሓይሽ ትብል ቪድዮ ላትኩም ትሪእዋ ትኽእሉ ኢኹም። ሰሰናይ።